ርሑስ ሓድሽ ዓመትን በዓል ልደትን ንዓኻ፣ ንስድራ ቤትካ፣ ንፈተውትኻ፣ ንመቕረብትኻ፣ ኣድነቕትኻ፣ ካልእ እውን ናትካ ቲፎዞ። ነዚ ዕድል ምሃብካ የመስግነካ። ርሑስ ሓድሽ ዓመት፣ ሳሚ ስኮፒ። ዳና ሓይ፣ ርሑስ ሓድሽ ዓመት ኣሕቢሩ ንኹላትና ህዝቢ ኤርትራ ኣብ ውሽጢ ዓዲ ዘለናን ኣብ ደገ ዘለውን ርሑስ ሓድሽ ዓመት፣ ርሑስ በዓል ልደትን ይምነ ኣነ እውን ብወገነይ። ኣራይ ሳሚ መን እየ ክብል? ኣነ ሳሙኤል ሃብተማርያም እየ ዝበሃል። ኣራይ። እታ ዘዳለዋ መደበይ ስኮፕ ዊዝ ሳሚ ስለ ዝኾነት እያ ሳሚ ስኮፕ ገለ ትብል ዘላ። ሳሚ ስኮፕ እንታይ ማለት እዩ? ሕጂ ስኮፕ እንታይ ትርጉሙ? ያጻቡልና ኢልና እንዳኸድና ዝተረድያ። ስኮፕ ዊዝ ሳሚ፣ ስኮፕ በይኑ ከምዚ ወይ ምግሓጥ ወይ ጸንሖት ክትብሎ ትኽእል፣ ወይ ድማ ማይ ዘይጠዓመ ዜና እውን ክኸውን ይኽእል እዩ። ማይ ዘይጠዓመ ሓበሬታ እውን ክኸውን ይኽእል እዩ። ኦኬ። ሕራይ፣ ጽቡቕ። ከም ሞያ ኣበይ ናይ ሞያ ኢኻ ትነጥፍ? ዳይሬክተር ዲኻ፣ ተዋሳኣይ ዲኻ፣ ጸሓፊ ዲኻ፣ ወይ መምህር ዲኻ? ምስ ሞያኻ ክንላለ። ኣነ ክሳብ ሕጂ ዝሰርሓሉ ዘለኹ ዓውዲ ኣብ ቪድዮ ክሊፕ ምእላይ እዩ። ፊልም ሜኪንግ እየ ተማሂረ። ኦኬ። ዳይሬክት ክገብር እየ፣ ፊልም ዳይሬክት ክገብር እውን እኽእል እየ። ስጋብ ሕጂ ግን ኣይመረጽኩዎን ኣብ ከምኡ ዓይነት ሞያ ክኣቱ። ድርሰት ከኣ ይሰርሕ እየ፣ ይጽሕፍ እየ፣ ፊልምታት የዳሉ፣ ድራማ ኣዳሉ፣ ኣብ ከምኡ ዓውዲ ከኣ ኣለኹ ማለት እዩ። ብጀካ ካብ ስኮፕ ወጻኢ ማለት እዩ። ሕራይ፣ ጽቡቕ፣ ደሓን ሰፊሕ ክኾነና ካልእ ግዜ ክንገብሮ ንኽእል ኢና እቲ ዕላል። ጽቡቕ፣ ጽቡቕ። ንሎማዓንቲ ብምኽንያት ሓድሽ ዓመትን ኣብ ቅድሜና ዘሎ በዓል ልደትን ግምት ጌርና ኢና ንገብር ዘለና። ጽቡቕ፣ ጽቡቕ። ሕራይ፣ ሳሚ ስኮፒ ኣብ 2024 ከመይ ነይሩ? እንታይ ዓይነት ስራሕቲ ሰሪሑ? እንታይ ኣፍርዩ? ወይ ፍሉይ ነገራት ዝገበሮ ወይ ክሰርሖ ዝግብኦ ዝሰገሮ ነይሮ ዶ ኾን ሳሚ? ስኮፕ ዊዝ ሳሚ ድሕሪ ነዊሕ እዋን እዩ ዝምለስ ዘሎ። እዎ፣ ብዙሕ፣ ሓቂ ሓሽ ከምቲ ክጎዮ ዝግባእ ናህሪ ገለ ኣይጎየኹን። ዝሓለፈ 2024 እቲ ጸገም ሓደ ናይ ገዛእ ርእሰይ ቻነል ዘይምህላው እዩ። ሕጂ ኣነ ዝመርጾ ኩርናዓት፣ ኣነ ዝመርጾ ሓሳባት ምስቶም ዝሰቕለሎም ቻነላት ዘይመጣጠን ወይ ዘይመርጽዎ ገለ ኮይኑ ይጸንሕ እሞ፣ ደሓን ከምዚ ተትገብረልና ገለ ተባሂሉ ብዙሓት ፕሮግራማት ጠጠው ዘበልክዎምን መዲበዮም ዘይገበርክዎምን ኣለዉ። ንኣብነት ሓንቲ ስኮፕ ጌምስ ገለ ትብል ጀሚረ ነይረ፣ ከምዚ ትሬዠር ሃንቲንግ ዓይነት ዝመስል ዓይነት ጸወታ ገለ። ብመጀመርታ ጽቡቕ ተዓዘብቲ ረኺቡ፣ ዋላ ኣብ ኣስመራ ከም ዝረኣኽዎ፣ ዋላ ኣብ ኤርትራ ውሽጢ ዓዲ። ኣነ ንባዕለይ፣ ምውድዳስ ደኣ ከይመስል እምበር፣ ብጣዕሚ እየ ዝፈትዋ እዛ መደብካ። ካብቲ ኣፕሮች ጀሚርካ፣ ብዓብዩ ከኣ እስኻ ከም ሆስት።